ጀበርቲ፣ ጀበርቲ። እዚኣ እንዳ ጀበርቲ፣ እዚኣ እንዳ እንታይ ትገብር ትመስል? ሰንቲም፣ ሰንቲም፣ ወዲ ሰንቲም። ክፈቶ፣ ያ፣ ያ፣ ታንክ ዩ። እንታይ ሽሙካ? ደሳለ፣ ክፈቶ። ኦኬ፣ ኦኬ። ያ፣ ያ፣ ታንክ ዩ፣ ዳሓጂ። እታ ሓደ ሓደ ግዜ ሲ እዚ ሓቂ ይመረና፣ ኖ? ኣነ ሓቂ ሓይሽ፣ ኣነ ተጋግየ ድየ ደሳለ? ተጋግየ? እዚኣ ጌጋካ በለ። እወ፣ እንታይ መስለካ ወዲ ሓጂ? ኣንሕና ከም ትግርኛ፣ ከም መጋዝያን ጨካን ሓቂ ክንቅበል ትብዓት ኣለና። እዚ ክትብሎ ጸናሕካ ከብድኻ ዝቐርጽ፣ ዝሕምም፣ ግን 100 ካብ 100 ሓቂ እዩ። ሶሪ ኣሕዋት፣ እዚ ሓቂ ሃሂልኩም ስተይዎ፣ ከብድኹም እትዎ። የስ፣ ሓቂ ኣሎ። ንስለ ሓድነት፣ ንስለ ገለ፣ ንወጽዓኻ ገለ መዓት በደል፣ መዓት መጋበርያ ኮይና ጸኒሕና። ዝፈልጠልካ ድማ የለን። ሕጂ ንሕና ከም ትግርኛ ሲ ደቂ ኣንስትዮና ዝተመንጢልና ኢና ዘለና። ንሓደ ሕብረተሰብ ከተዕንዎ እንተደሊኻ፣ ጀስት ንደቂ ኣንስትዮ ኢኻ ታርጌት ትገብር። ንገሊአን ተውልደን፣ ንገሊአን ተበብለን፣ ንገሊአን መሊሰን ኣብ ናብራ ዓለም ከም ዘይኣትዋ፣ ንገሊአን ኣፍረይቲ ዜጋ ከም ዘይኮና ትገብረን፣ ግዳይ ወጽዓን ግዳይ በደልን ጌርካ ደሳለ፣ ነብሰ ምትሓት ጌርካ ኣተቡስ፣ ምስ ደቂ ተባዕትዮ ደሳለ ከም ሓንሳብ እሞ፣ ትገብረን። ደሳለ፣ ኣተቡስ ዓባይ ስለ ትዝውር ንስኻ ሺሽ ይብል ኣሎ፣ ጥፍኒ ስራዕ ጻው። ድምፂ ሕማቕ ኣሎ። ኖ፣ ፓርኪንግ ናይ ዕርፍቲ እኳ ዘለዎ። እወ፣ ሕጂ ጽቡቕ ኣላ፣ ቀጽል፣ ሕጂ ጽቡቕ ኣላ። ንጹር ኣሎ። ኣይ፣ ስማዕ፣ ስማዕ ይጸንሕ እንድዩ። ሕጂ ጽቡቕ ኣሎ፣ ሺሽ ይብል ነይሩ እምበር። እቲ ሶሪ። ቁሪ ስለ ዘሎ እቲ ሙከይፍ ወሊዕካ ነይርካ መስለኒ። ሓቂ ኤር ኮንዲሽን። እወ፣ እወ፣ ሕጂ ንፋስ ጽቡቕ ኣሎ፣ ንጹር። በዚ ሃይወይ፣ ቀጽል። ሃይወይ ኦኬ፣ ቀጽል። ሕጂ እዚ ክዛረብ ጸንሐ፣ ደቂ ኣሕዋት፣ ዓበይቲ ንኣሽቱ ኣሕዋተይ ኩልኹም፣ ብሓፈሻ ከኣ ሃገርና፣ ንሕና ክንዛረብ ከለና ብዘይ ምኽንያት ከም ዘይኮንና ክትርድኡልና ንደሊ ማለት እዩ። ብዘይ ምኽንያት ኣይኮንናን። ንሕና መዓት በደል፣ መዓት ወጽዓ፣ መዓት ገለ ከፊልና ከምስና ዝፈልጠልና የለ፣ ዘኽብረና የለ፣ ገለ የለ፣ እምበሺ መጋበርያ ኢና ኮይንና። መጋበርያ ኮይንና፣ ሕጂ ረኣይወን ደቂ ኣንስትዮና ካብ ቁጽጽርና ወጻእ ኮይነን ምሳና ክተሓናነቓ ዝውዕላ ዘለዋ ኣሕዋትና እየን። ኣብዚ ረሻይዳ ምስ ኣሕዋታ ትበኣስ ኣይረኣኹም፣ ሕዳረብ ምስ ኣሕዋታ ትበኣስ ኣይረኣኹም፣ ማንም ምስ ኣሕዋታ ትበኣስ ኣይረኣኹም። ስለምንታይ? ካብታ መንነተን ስለ ዘይወጻ። ጸገም የለን ማለት ኣይኮነን፣ በደል የለን ማለት ኣይኮነን፣ ድኽነት የለን ማለት ኣይኮነን። ኣሎ። ግን ምስ ህዝበን፣ ምስ ኣያታተን፣ ምስ ኣሕዋተን ተናቢበን እየን ዝኸዳ። ሰጥ ለበጥ ኢለን ይኸዳ፣ ተኸቢረን ከኣ ነብራ። ይወልዳ፣ ይዝምዳ፣ ይመሃራ፣ የድምዓ። እዘን ኩለን ግዳይ ዝኾና፣ እዘን ኩለን ገለ ዝኾና ትግርኛ እየን ብምልአን። መጋበርያ እየን ዝኾና። መጋበርያ እየን ዝኾና። ካብ ዓዲ ጀሚርካ ማለት እዩ። ኣብ ዓድና ሎሚ ደቂ ሰማእታት፣ ደቂ ስዋኣት ሲ ኣመንዝራታት ኮይነን ብለካ ኣለኹ። ግብሪ ይኸፍሉ ኣለዋ ንህግደፍ። ደቂ ስዋኣት ብለካ ኣለኹ። ደቂ ስንኩላት ኣብ ሊብያ ኮይነን ድሕውለለን ስኢነን፣ ዘብልዐን ስኢነን፣ ዘምህረን ስኢነን፣ ገለ ስኢነን፣ መጋበርያ ቀቢላታት ቀርኒ ኣፍሪቃ ብምልኦም ኮይነን። ስጋብ ኢትዮጵያ፣ ስጋብ ሱዳን፣ ስጋብ ሊብያ፣ እስቲል ኣብዚ መጺአን እውን ትሪእወን ኣለኹም። ገለ ሓንሳእ ናይጀርያ ወልዱለን፣ ሓንሳእ ሶማል ወልዱለን። ስለምንታይ? ዝከላኸለለን ስለ ዝሰኣና፣ ዘኽብረን ስለ ዝሰኣና፣ ረብሐአን ዝነግረን ስለ ዝሰኣና። ጨካን ሓቂ ተቐበሉ፣ መሪር ሓቂ ተቐበሉ። ኣይትስሓቁ ኸዓ። እዚ ዘስሕቕ ኣይኮነን፣ ዘብኪ እዩ። ኣብ ከብድኹም እቲኹም ኣጋማድሕዎ። ናይ ብልበ እየ ዝብለኩም ዘለኹ። ኖርማል ኣይኮነን ኣንቱም ሰባት። ውሕጅ እንዳ ኣይትስሓቁ። እዚ ዘስሕቕ ድዩ እዚ? What is new? ዘብኪ እኮ እዩ። ክብረትካ ኣብ ንሕና ምስል ኣለና ወዲ ሓጂ። ምኽሪ ካብ ሓውኻ፣ ጽሬት ካብ ሓብትኻ ይበሃል። ሓብትኻ ጽሪት እንተዘይኮይና፣ ሓብትኻ ኣያኣ ትሰምዕ እንተዘይኮይና፣ ሓብትኻ ገዛኣ ትርኢ እንተዘይኮይና፣ ሓብትኻ መንነታ ተኸብር እንተዘይኮይና፣ ዘኽብረካ የለን። ጽሬት የብልካን ማለት እዩ። የለን። ምኽሪ ካብ ሓውኻ እዩ፣ ጽሬት ከኣ ካብ ሓብትኻ እዩ። ኣሕዋትና እንታይ ኮይንና? ትምንጢልና ካብ ቁጽጽርና ወጻእ ኮይና። እዘን ኣናውና እምበር ገይረን ምሳና ክቆያቋ ዝውዕላ ብምሉኣን ኣሕዋትና እየን፣ ትግርኛ እየን። ኣተሓሳስበአን ግን ትግርኛ ምዃን ገዲፈን እየን። ገሊአን ክርስትያን ኾና፣ ገሊአን ኤርትራውያን ኾና፣ ገሊአን ሓበሻ ኾና፣ ገሊአን ሰብ ኾና። ሰብ ኮይነን እየን ዝቐርባኻ። ክገልጾ ጸኒሑ። ዳህላክ ሽማ ኣላ ሓንቲ ኣፍላም ዝመስል ኣፋ። I don't know፣ ሓንቲ ጀጋል ከም ገለ ዓይነት። እንታይ ኢላ ትዛረብ? ኣሰብኡት ትግርኛ ሓዳር ኣይክእሉን እዮም፣ ጓሓፍዎም፣ ትምርዓዋ ሎሚ፣ ወይ ንቕትለትክን እያ፣ ወይ ንምሕረትክን እያ፣ ገለ ትብል። ተሮራይዝ ምግባር ማለት እዩ። ክንደይ ጓል ሓረስታይ፣ ክንደይ ካልኣይ ክፍሊ ገዲፋቶ ዝመጸት፣ ወላ ሓንቲ ዓለም ከመይ ይሰርሕ፣ ፖለቲካ ከመይ ይሰርሕ፣ ረብሓ ከመይ ይስራሕ ዘይርዳኣ ከኣ ትኣምኖ። ውጽኢት ናይቲ ንሰምዖን ናይቲ ንሪኦን ስለ ዝኾነ። ሕጂ ጸዓዱ ሓዛ፣ ባ ሲንግል ምዃን ከም ድላይካ፣ ኣብ ድሌትካ ትወጽእ፣ ኣብ ድሌትካ ትሓድር። ዋ፣ ኣብ ድሌትካ ምሕዳር ኣመንዝራ ምዃን ከም ኖርማል፣ ከም ጽቡቕ ገይራ እያ ትሰብኽ፣ ኖ? ጻዕዳ ሓዛ ገለ ትብል። መጀመርታ ነዞም ኣፍጋኒስታን፣ ሮማንያ ዝበሃሉ ኣለዉ፣ ምንቲ ግዳም ሓደር፣ ወይ ከዓ እዞም ካብ ስራሕ ወፃኢ ዝኾኑ ምሽ ኣለዉ፣ ንዖም እየን ዝሕዛ፣ ፃዕዳ ተባሂሉለይ። እምበር ሓደ በቃ ዶክተር፣ ሓደ ኢንጂነር ገለስ፣ ሓንቲ ከብዳ ክንዲ ጀሪካን ዝኸውን፣ ሓንቲ ዓፋፍ ሳልሳይ ክፍልስ መን ኣዲኣ ክምርዓዋ? መን ኣዲኣ ሓዳር ክገብረላ? ሓዳር ዝገብረላ የለን። ወዲ ትግርኛ ግን እንታይ ይገብር? ሱዳን ኣትዩ፣ ባሕሪ ሰጊሩ፣ ሰሃራ ሰጊሩ፣ መዓት ትራማ፣ መዓት ሽግር፣ መዓት ገለ ተሰኪሙ ኣብዚ መፂኡስ ተለቂሑ ኣዲስ ኣበባ ከይዱ ሓዳር ይገብረላ፣ ናብራ ይገብረላ። You know? ዓመታት ሰሪሑ በቃ ሓዳር ክገብረላ ይደሊ። ምክንያቱ ክብረት ኣብ ሓብቱ፣ ኣብ ሰበይቱ፣ ኣብ ኣሕዋቱ ዘለዎ። ብጀካ ትግርኛ ድኻ ኮይኑ ዝምርዖ ከማን የለን። ድኻ ኮይኑ ገንዘብ ዘይብሉ፣ ገለ ዘይብሉ ሓብቱ ዝጥምት ኣሎ ድዩ? ኣብዚ ዓዲ ንሪኦ ኣለና እኮ ኢና። እዞም ድኻታት ኣይምርዓውን እዮም፣ ከልቢ እዮም ዝገዝኡ። ብጀካ ትግርኛ ብዛዕባ ሓብቱ፣ ብዛዕባ ታሪኹ፣ ብዛዕባ ገለ፣ ብዛዕባ ሰበይቱ ብሴፍ ገይሩ ዝሕሉ ኣሎ ድዩ? ትሪእዎ ኣለኹም ዲኹም? ናይጀርያ ኣዲኡ እንዳመተት ቢራ ክሰቲ ትሓድር። ሓደ ፃዕዳ ከምኡ ወዲ 18 ዓመት ምስ ኮነ ካብ ገዝኡ ይወፅእ፣ በቃ ቁሊሕ ኣይብላን። ሕጂ እዛ ዳህላክ ዝብለካ ዘለኹ፣ እዚ ኣፋ፣ እዚ ስብሒ ኣሎ፣ ሕሱር ስብሒ ኣሎ፣ ከምዚ ናይ ሓሰማ ገለ። ከምኡ እያ ትመልኦ። ከምኡ መሊኣ ተውግኦ ገለ መለ። እቲ ኣፋሲ ምራኽ እዩ ዝመስል፣ ኣፍ ምራኽ እዩ ዝመስል፣ እዚ ኣፋ ከምዚ ኢሉ። ሕጂ እሳሲ ናተን ሞዴል ኮይና ኣለካ፣ ናተን ኣብነት ኮይና። Do you know why? ምክንያቱ ኤሊት ናይ ትግርኛ፣ ውርፅፅቲ ናይ ትግርኛ፣ ሓንቲ ምጭውቲ ናይ ትግርኛ መራሒት ስለ ዘይብለን። መራሒ ዘይብሉ ህዝቢ ከዓ በቃ ከም ሃመማ ማለት እዩ። ኣብ ሓሪ ኣቱ፣ ኣብ ጓሓፍ ኣቱ፣ ኣብ ጋይታት ኣቱ፣ ኣብ ረሳሕ ማይ ኣቱ፣ ገለ ኣቱ፣ በቃ ኣሕዋትና ርኣይወን ሕጂ ኣብ ኩሉ ፀንሓ ኣለዋ። ምክንያቱ ሊንክ የብለኒ፣ ኮሚኒቲ ናይ ትግርኛ የለን። ሃገራውነት ናይ ትግርኛ ተሰይሩ፣ ተበቲኑ ስለ ዘሎ። ስለዚ ወዲ ሓጂ ክብሎ ፀንሐ፣ በቃ መሪር ጨካን ሓቂ እዩ። ንጨካን ሓቂ ከዓ ተቐበሎ፣ ተቐበሎ። መሪር ሓቂ ተቐበሎ። ግደፍ፣ ገለ ወዲ ከልቢ፣ ገለ እንታይ ገይርኩም? ሓቂ እዩ ዝዛረብ ዘሎ። እንታይ በዲልኩም? እዚ ዝብሎ ዘሎ ሓሱ ድዩ? ኣብ ኢትዮጵያ፣ ኣብ ሱዳን፣ ኣብ ገለ ለመንቲ ኮይነን ዘሎ ኣሕዋትና እኮ እየን። ብዛዕባአን ክንዲ ትዛረቡ፣ ብዛዕባ ካልእ፣ ብዛዕባ ኮለል፣ ብዛዕባ ሓድነት፣ ብዛዕባ ክርስትና፣ ብዛዕባ ገለ ክዛረቡ ትውዕሉ ኣለኹም። ሓሶት እዩ። ኣይሰርሕን እዩ። ምክንያቱ ስቴፕ ባይ ስቴፕ ዓለም። ስቴፕ ባይ ስቴፕ። መጀመርታ ብስድራ ቤት፣ ስድራ ቤት ዘድልያ ቀርብ። ስድራ ቤት እንታይ የድልያ? ስራሕ የድልያ፣ ገንዘብ የድልያ፣ ደሞዝ የድልያ፣ ጥዕና የድልያ። ድሕሪ ስድራ ቤት፣ ንስድራ ቤት ዘድሊ መሰረታዊ ሕቶ ወይ ቀረብ ምስ ቀረብካ፣ ብዛዕባ ዓዲ። ዓዲ ከ እንታይ የድልያ? ቤት ትምህርቲ የድልያ፣ ጽርግያ የድልያ፣ ሕክምና የድልያ፣ ጽሩይ ማይ የድልያ። ድሕሪኡ ከዓ ብዛዕባ ሃገር ትሓስብ። ነጢርካ ሓንተይ ስደተኛ ኣቦኺ ገዲፍኪ፣ ኣባሓጎኺ ገዲፍኪ፣ ሓውኺ ገዲፍኪ፣ ዓባይኪ ገዲፍክስ ኤርትራውነት፣ በቃ ሓድነት ገለ። ሓንቲ ድኻ መተኽተኽ ለማኒት፣ ለማኒት ወረቐት፣ ለማኒት ዕቑባ ኮይንክስ ምስ ኣሕዋትኪ ተሰማምዒ፣ ምስ ኣሕዋትኪ ተዛረቢ። ምስ ኣሕዋትኪ ተዛረቢ። ደሳለ፣ ንዓኻ ገዲፈንሲ ነዚ ትሽዓተ ሳንጣ በሺር ደድሕሪኡ እየን ዝኸዳ። በሺር ይፃወት ኣሎ እኮ። ሓድነት እናበለ። ሓሶት እዩ። እሞ ሓሶት እዩ። ሓሶት እዩ። ዘይሓላፍነታውያን መፂኦም ፍቕሪ ፍቕሪ፣ መንነት መንነት፣ ገለ ይፃወትለን። ዑመር እዚ ትገልፆ ፀኒሕካ። ኣወል ስዒድ ወዲ ኣስመራ ኣዝማሪኖ እዩ። ኣወል ስዒድ ጭዋ ኣዝማሪኖ፣ በቃ እሱሲ ናይ ኣዝማሪኖ እንታይ ኣብነት እዩ ነይሩ? በቃ ጥራይ ጡብካ ምውሳእ ፀገም የብሉን፣ ሽጋራ እንዳሰቲኻ ዶ፣ ቢራ እንዳሰቲኻ ዶ ኖርማል እዩ፣ ገለ እንዳበለ ነዚአን ኩለን ደቂ ሓረስቶት፣ ነዚአን ኩለን ደቂ ስውኣት ንዕን ጥራይ ጡብክን ተዋስኣ፣ ጥራይ መዓኮርክን ተዋስኣ፣ ዳንጋኽን ክፈታ፣ መቐመጫኽን ክፈታ፣ ፋሽን እዩ፣ ህቡብነት እዩ፣ ስታይል እዩ፣ ገለ እንዳበለ ጥራይ ነብሰን ከዋግአን፣ ጥራይ ነብሰን ከቃልሰን፣ ከዋስአን ዓመታት ሓሊፉ። ኣብ መወዳእታ ገጻ ዘይረአ ሰበይቲ ሒዙ መጺና። ዓይና ዘይረአ፣ ጡባ ዘይረአ፣ ዳንጋኣ ዘይረአ፣ ሽፍንቲ ሰበይቲ ሒዙልና መጺኡ። እንታይ ኮይኑ ንሰበይቱ ጡባ ዝቕላዕ ሰበይቲ ዘይምጽእ? እንታይ ኮይኑ መቐመጫ ዝረአ ሰበይቲ ዘይምጽእ? ሕጂ ንሰይቲ ኣወል ስዒድሲ 100,000 ዶላር ሂብና ሸርሙጣ ጌርና ከነዋስኣ እንተ ንብሎ፣ ሕራይ ደብለኩም? ሕራይ ኣይብለናን። 10 ሚልዮን ዶላር ኢልካዮ ኣይህበካን እዩ። ክሳድካ ቆርጻካ። ኣይበካን እዩ። ቴንክ ዩ። ኣብዚ ምሳና ኣሎ ያሲን ቅጫ ዝበሃል። ያሲን ቅጫ ዝበሃል ክትገልጾ ጸኒሕካ እዛ ፊልም እዩ። ተሰሚዕና በኺና። ንሕና ክንዛረብ ከለና ሽዑ ሆ ብላና ነይረን። ኣርት እንድዩ፣ ተዋስኦ እንድዩ፣ ገለ ገለ ብላና ነይረን። ምኽንያቱ ስለ ዘይርድአን። ንሕና ውፅኢት ናይቲ ንሪኦን ንሰምዖን ከም ዝኾንናስ ዘይርድአን እየ ዝብለካ ዘሎ። እንታይ እዩ ዝገብር? ነተን ኣዋልድ ርኢኹመን ዶ? ጡበን ኣብኡ ሓስየን፣ ነቲ መስቀለን ብመዓኮረን ይጉሕፎ፣ ይበትኮ ገለ። እዚ እንታይ እዩ? ባህላውን መንነታውን ወራር እዩ። ወራር። ዛትስ ዋይ ንሕና ሕጂ ንዛረብ። ሕጂ ንሕናስ ክትሕግዙና፣ ክትምልኡልና፣ ክትርድኡና ድዩ ዝግብኣኩም? ወይስ በቃ ከምዚ ትዋግኡና ዘለኹም ጌርኩም ክትቃለሱና? ክትሕግዙና ይግባእኩም ኩልኹም። ወረ ነፍሲ ወከፍ ዜጋ ሓላፍነቱ ክስከም ይግብኦ ነይሩ። ኣግኣዝያን ክትሕገዝ ኣለዎ፣ ኣግኣዝያን ስልጣን ክሕዝ ኣለዎ። ናይ ኣግኣዝያን ስነ ሓሳብ፣ ናይ ኣግኣዝያን ኣበሃህላ ትኽክልን ሓቅን እዩ። እዝን እዝን ሓቂ እዩ፣ ብኡ ንቐጽል። ኣብዝን ኣብዝን ከዓ ሞር ክትዕ ዘድልዮ እዩ ክትብሉ ይግባእኩም። እቶም ተበለጽቲ ግን እንታይ ይገብርዎን? ኦ ሓድነት እዩ፣ ደሳለ፣ ኦ ገለ እንዳበሉ፣ ደሳለ፣ ገለ እንዳበሉ ደሳለ፣ ኣሕዋት ግን ከመይ ክትቅጽል ኢኻ፣ ይሰምዓ ነይሮም ደሳለ ማለት እዩ። ክትቅጽል ኢኻ። እቲ ማዕበል ዝበሃል ደራፋይ ከዓ ደጊፍዋ እታ ፊልሚ። ውልቃውያን እንዲዮም እንታይ ተዘፍልለዎ ኣይኮነን። ማዕበል ክፍላይ ሲ፣ ኣሜን፣ ማዕበል እቲ ሓደ ሲ ሚለን ሃይሉ ትበሃል ኣላ፣ ልክዕ ስሪኤል ትመስል፣ ነዚአን መላጣት ኣጣል ትመስል፣ ከምዚ ኢላ ተፈንጊሳስ ቀይሖ ዝመስል ክስቱም ኣይረአ ይብለካ ኣለኹ። እሳ ሕጂ ናተን ሞዴል እያ፣ ናተን ኣብነት እያ። ሕጂ ንዓኣ ሲ ከምቲ ናታ ስዕስዒት፣ ከምቲ ናታ ፈንገስገስ ሲ፣ በቃ ዘን ንኣሽቱ ኣሕዋትና ቀለውዕና ንዑ ናታ ክደግማ እየን ዝውዕላ። ሕጂ ሲ እንታይ እያ ትገብረና ዘላ እዚኣ ማለት እዩ? ትወረና እያ ዘላ። መጋበርያ ናይ ምንታይ ኮይና? መጋበርያ ናይ ባዕዳዊ ሓሳብ። ክስቱምኻ፣ ዋ፣ ጓል ኣንስተይቲ ክስቱም ኣይኮነስ ዳንጋ ክረአ እኳ ይብሉን። መቐመጫ ጉንቦ ጡባ ክረአ ይብሉን። ክስቱም ኣረአ ብለካ ኣለኹ፣ እቲ ቅንጢራ ቀሪቡ ክረአ። ሕፍረት የለን። ስለምንታይ? መንነት የብላን። ካብ መንነታ ወፂኣ። ኣሃ፣ ረኣይወን ዘን ኣሕዋትና ሕጂ ደቂ ትግርኛ። ካብ ቁፅፅርና ወፃኢ ኮይነን፣ ፍርቀን ጴንጠ ኮይነን፣ በቃ ብዛዕባ ሰማይ ክሓስባ ውዕላ። ፍርቀን ኤርትራውያን ኮይነን፣ በቃ ብዛዕባ ረሻይዳ ክጣበቃ ውዕላ። ረሻይዳ ዩኒቨርሲቲ እናተምሃረ እኮ እዩ። እሰን ሳልሳይ ክፍሊ ገለ ገዲፈንኦ፣ ደቂ ስውኣት፣ ደቂ ስንኩላን ኮይነን፣ ኣብዚ ብረሻይዳ ከይትመፀኒ፣ ቀቢላ ከይትመፀኒ፣ ብብሄር ዶ ገለ፣ ከምኡ ይብላ። ተረዲካ? ፍርቀን ከዓ ሓበሻ ኮይነን። ሓበሻ ኮይነን በቃ ገሊአን ኣምሓሩ፣ ገሊአን ኦሮሞ፣ ገሊአን ኖርማል ብላ። ገሊአን ከዓ ክርስትያን ኮይነን በቃ ብዛዕባ ኣብ ዶብ ዘይብሉ ክርስትና ንዑ ክጣበቃ ውዕላ። ኢየሱስ ከይትብል ገለ፣ ዋ፣ ንባዕላ ዓንዲ ድኻ መደኽደኽ እኮ እያ ዝብለካ ኣለኹ። ድኻ መደኽደኽ። ኣዲኣ ስገምን ቡን ሓዊሳ እንዳሰተየት ከላስ ኣብዚ ሲ ብዛዕባ ክርስትና ዓለም ለኻዊ ክትቃለስካ ትውዕል ብለካ ኣለኹ። ብዛዕባ ሽግራ፣ ብዛዕባ ጸገማ፣ ብዛዕባ መሰረታዊ ሽግራ ክትዕልላ ከለኻ ትስሕቕ። ንሕና ደኺና ዘለና፣ ተበቲና ዘለና፣ ተሰዲድና ዘለና ሲ ግጉይ ስነ ሓሳብ ስለ ተቐበልና ኢና። ናይ ሓሶት ሓድነት ናይ ብሓቂ ስለ ዝኣመንና። ኤርትራውነት ብጀካ ኣብ ኤርትራ፣ ብጀካ ኣብ ትግርኛ እንታይ ተሰሪሑ? ኪድ ንሓል ዓፋር፣ ኤርትራዊ ኢኻ እሞ ኤርትራውነት በሎ። ኪድ ንሓል ዓላቡ ክብለካ። ዓፈር እየ ኣነ። ብከንቲባ እየ ዝመሓደር። ሓብተይ ዓፈር፣ በቃ ክከታተላ እየ። ከምኡ እዩ ዝብለካ። ኩናማ ኪድ ራዮ። ኩናማ ናይ ኩናማ ኮይኑ እዩ ዝነብር። ኣብ ኣሜሪካ ኣለዎ፣ በዓል ኣለዎም፣ ገለ ኣለዎም፣ ኣብ ዓመት ተራኺቦም ሸሻላይ ዝገብሩ፣ ይዋሰቡ፣ ገለ መለ። ኣራያ ትግርኛ ኣብዚ ትሽዓተ ክኸውን ተመጢጡስ ሓደ ምኽኣሉ ስኢኑ ይብለካ ኣለኹ። ትሽዓተ ክኸውን ሓደ ምዃን ዝሰኣነ ትግርኛ እዩ። ሓቅኻ ኢኻ። ስለዚ ዝሕመና እዩ ወዲ ሓጂ፣ ብጣዕሚ ይሕመና እዩ። ዛትስ ዋይ ኢና ድማ ንቃለስ። ስለዚ ኩሉ ግዜ ንሕና ዝሰርሕ፣ ዝቃለስ፣ ዝገብር ኣይጋገን ማለት ኣይኮነን። ክወድቕ ይኽእል፣ ክተሃላለኽ ይኽእል፣ ክጋገ ይኽእል፣ ክረስን ይኽእል። እሱ ብግምት ብምእታው የድሊ። እቲ ንብሎ ዘለና መሰረታዊ ግን ኩሉ ሰብ ክርድኦ የግብኦ። ኩሉ ሰብ ከዓ ክድግፎ ይግብኦ። ናይ ዝኾነ ሓላፍነት ናይተን ትግርኛ ጥራይ ዘይኮነስ ዋላ ናይዞም እንዳታትን ቀቢላንስ ክሕግዙና ይግብኦም። ማለት ሲ ንሕና ክንድንግፀሎም ክንሓልየሎም እንተኮይኖምስ ክሓልዩልና ኣለዎም። እንድሕሪ በቕራሽ ገይሩ ደቂ ኣንስትዮና ከመንዝረን ማሕበራዊ ዕንደራ እዩ ዝበሃል። ማሕበራዊ ዕንደራ ክዕንድራ ዝገብረን ኣሎ ኮይኑ ምናልባት ፅባሕ ንጎ ካልእ ክኸውን ይኽእል እዩ። ስለዚ ሲ እዚ ወዲ ሓጂ ዝበልካዮ ሓቂ እዩ፣ መሪር ሓቂ ይሕመና ኣሎ። ዛትስ ዋይ ድማ ኢና ንቃለስ። ክንቃለስ ከለና ኣብ ጉዕዞና ዝዕንቅፈና ፈሊጡ ስቕ ኢሉ ክርብሸና ዝደሊ ድማ ታሕቲ ንወርድ ንኸውን ኢና። ዋና ነገር ግን ንሕና ኣብዚ ክንተሃላለኽ ኣይኮነ፣ ክንጸልእ ኣይኮነ፣ ንሕና ናይ ጽልኢ ሰባት ኣይኮና፣ ናይ ጽልኢ ምትእኻብ ኣይኮና፣ ናይ ረብሓ ምትእኻብ ኢና፣ ናይ ዕላማ ምትእኻብ ኢና፣ ናይ ክብረት፣ ናይ ሃብቲ ምትእኻብ ኢና። ስለዚስ ኣሕዋትና ደቂ ኣንስትዮ ደቂ ትግርኛ በጋጣሚ እዛ ርእሲ ናተን ስለ ዝኾነት በጃኽን፣ በጃኽን እዚ ሓሳብና ተረድኦ፣ ስምዖ። ንጸልኦ ነገር የለን። ኣነ ንወዲ ሓጂ ተረኺበ ሲ ይብለክ ኣሎ፣ ምሳሕ ኣምሲሐ ገዛ የሕድሮ። እንታይ ገይርኒ? እንታይ በዲልኒ? ብጽልኢ ዝሪኦ ነገር የለን። ብረብሓ ዝሪኦ ግን በቃ መሰረታዊ ሕቶ እዩ። ንወዲ ሓጂ ንዓይ ከም ወዲ ሓጂ ገይሩ ዘዋረደንን ዝጸረፈንን የለን፣ ዘጸለመን የለን። ክንዲ ፍረ ኣድሪ ሕማቕ ሓሲበሉ ይፈልጥን እየ። ሕማቕ ተመንየሉ እውን ኣይፈልጥን እየ። ምኽንያቱ ኮነ ኢሉ ዝገብር ፍሉጥ እዩ፣ እንዳተረድኦ ዝገብር ፍሉጥ እዩ፣ ጃስት ፎር ፋኒ ኢሉ ዝገብር ከዓ ፍሉጥ እዩ ማለት እዩ። ስለዚ ኣሕዋትና ተረዳኣና፣ ስምዓና፣ ኣንብባና፣ ሽግርና ክፍታሕ በቃ እዚ ናይ ኣግኣዝያን ሓሳብ።